كاب قلقلوت التلفزيون يرتعزو سلامتنا تقبل زخبركم تعزبتنا كما تمسيو زينا ومسنادو نازف نور لجيزي آخيلو نلو محامس عشران كل التميازيا كل تشفين عشران حدن ساعة شعات تستدالو هاقراون زيناتات حيزالكم قريبا لكم نمكتالكم بغبر زعد من مساهم تصنحن ميكايل حدقو فلما قن بكنتو تاتو فيلم لومي بستقبر مرمراتا 33 زيغاتات بكورونا فايروس ملكافهم كالرقاقة كله عصوتو شعات الماتوفانيهم هاقراوي محبر ممهران بالي حبراو سراحن تركازن بدنفعو تيتاو سراح كم زعامة مجلسهم هابنو زوبا حقاز من سياس راح تنياتا زودو بو ما اتوتاو نتفتا تخايدو ابزيناتا توتاي امريكا زودو بتو هاقراو وعلان من مكاز كلماو لوطي بمانزا يقانا عمرو بريزيدنت بوتين هاقرات معربان صار روسيا زكايرو تصاوتا دولتو مسجر ملسجر وهاباتن يوم اب هندي اب حدا مع تاسات سيمتنا عصرتو حموشن شحالش مرضى كورونا فيروس تمسكيبون زرزر زينا فلما حوريتا كاميستعنا لومي عشان كلتن ميازيا بموشبي ماكل زوباتات ماكل سيمناو كيح بحر دوباو كيح بحر بستقبر ناي لابراتوري مرمراتات 36 زيغاتات بكورونا فيروس ملكافهم ترقاقي جلهم كابزيوم عصوتو حدا بسمرا عصوتو حدا باطع سيمناو كيح بحري عصوتو حدا دما بدوباو كيح بحري مالت شدشة اب عصب حمش دما اب عدي توشيبو زصونحهم زي كمزيلون كله اب هوسبيتالات عاقبهم كنكن كجبروا لهم زصونحو عصوتو سلستا بزوبا سيمناو كيح بحري 4 غاب الزوبا عن 7 بطلالا عصوتو شوعة زيقاتات حاويهم تفاني مالهم بز مسألة طلالا قصري بكورونا فيروس تلغفو زيقاتات كسابلومي 3597 بتحلو 3406 كابزيوم حاويهم زو تفانو 10 بموزو تفليو 280 حدن دما جنا اب هوسبيتالات عقبهم زركوب يوم منيستر تعنا 20 كلتن ميازيا كلتشحن 20 حدن نابل كالزينا مسنسجرم بكل مدايا ابنتاويان زيغاتات مخص كاسن مهناصن موياو غديتا ممهران سلازغونه دما هاغراو محبر ممهران باهلا حبراو سراحن متحغاسن بمدنفع نزي علاما زين مسمار كسرح صنيحلو وكيليرينا يوناتان عبيون زدالو صبصاب يوناس ابراهام كوربوي هاجراو محبر ممهران ايرترا اب ابالاتو بهلي حبراوي سراحن متحغازن بدنفع وصيتاوي سراح كم زعممه ابومبر محبر ممهر سمون محر غليصوم كان علامة محبر نكبري مسلات ربحات الممهران بمنصر عبيتهم معباليهم بمرقاز او حبرتسب مريح ترى كم تصاوتوا مقبار مخان استقسم ممهر سمون بكل مداي ابنتاويان زيغاتات مهناتن مخصقاسن ماياوي قديتا ممهران سلازغونه محبر عبي ادهبو هيبو كم سرحلو ابريهم نزع علامات زن موقع محبر ممهران ايرترا اب كلن زوباتاتن اما اكلاي بيت صحفتن دنب ممهران الله ويكا كلب ممهران انبلو لزي اب ماكلاي بيت صحفت اب زلنايو حد عابي كلب لنا اب نفس كف زبا بيت صحفت كلب الله اب مبزحت انه سان زباتاتون كلب الله اذن كلب ازياتن حجي ممهران اب ترفي غيزيهم بحبار كوفيلوم بزعبا سرحم زمايتلو بزعبا شغروم زمايتلو تمكروز لاوتلو يهين مهين زبالو لي ስለዚህ بتزواور مجدي نتعلما زتقسكو دزراربولون نعو اب تكبار نخوعل زحجزلون مجدي ممهران كنيوتي اب حدا بيت وقعي تاكيبهم نكبر ميوم زملكت ارستات العلوم كزاتيو بايتا متطاح مصاي معباله حدست ولدتات ام مئزانن مسمارن كمون هاجراوي كبرتات محلاو زعبه اجام نخهلوم محبر مريح تراكم تصاوتون افليجوم حرملا حرنت إيرترا بعسرت حدا نحاسش عند 991 بسناي فقاد منجست إيرترا زقومي هاجراو محبر ممهران عبشحن 994 أستاد شدشت الشح زنبري قصري أبالاتو مستي أبتصلات تمرتز تقبري قزيف وفري أب كلتشحن عسران حدن ناب أستاد عسرا الشح كمز دايبه زتقسم مرسمون شوعات الشح كابزيوم دك أنستيوم مخانن أنا تسيروم اندحر دا أبيات تمرت بزيحن قصر تمهارو بزيحهم مالتي قصر تمهارو انتلا بزيحهم كا نعم زماتاتن قصري ممهران يدليو بز مسرت كا بزيحهم مالتي ابشحن 994 95 اكاديميا وعامه تمرتي
ቁጥሪ አባላት ክንደይ ነይሩ እንተዳይልና 6,700 መምህራን ጥራይም ነይሩምና ካብዞም 6,700 አባላት መምህራን ተንሽሕን 500 ጋ ደቂ ኣንስትዮ መምህራን ነይረን ብፐርሰንት ክንሪኦ ከለና እዚ 25% ጥራይ እንደቆማ ነይረን ደቂ ኣንስትዮ ማለት እዩ እዚ ማሕበር እዚ ግን ካብ ግዜ ናብ ግዜ እናዓበየ ምስ ከደ ብሳላ ጻዕሪ ሚኒስትሪ ትምህርቲ ወይ ብሳላ ጻዕሪ መንግስቲ ኤርትራ ድሓር ክጠቕሶ ኣብ 2003 2004 እቲ ቁፅሪ ናብ 8,000 ደይቡ ካብዞም 8,000 ከዓ እተን 25.2% ከዓ ደቂ ኣንስትዮ መምህራን እየን ሕጂ ኣብ ዝቐረባ ግዜ ሳሲክስ ናቱ ወሲድና ብፍላይ ከዓ ኣብዛ ዘለና እዋን ተዳወሲድና ኣብ 2020 2021 ምስቲ ናይ 1994 ተዳ ኣናጻጺርናዮ 6,700 ዝነበሩ ኣባላት ኣብዚ እዋን እዚ 19,673 ኣባላት ኣለዎ እዚ ማሕበር እዚ ዕቤቱ ክንሪኦ እንተዳ ኮይና ብስታትስቲክስ ንጹር ክኾነልና መተን ብ227.5% ዓብዩ ማለት እዩ እቲ ቁፅሪ ናይ ኣባላት ናይ ደቂ ኣንስትዮ እንተዳ ርኢና ከዓ ኣብ 1994 95 25% ጥራይ ዝነበራ ኣብዚ እዋን እዚ 36% ናይቲ ማሕበር ይቆም ኣለዋ ማለት እዩ እዚ ዕቤት ብፍላይ ናይ ደቂ ኣንስትዮ ክንርኢ እንተዳ ኮይና ከዓ ብ369.3 ሚእታዊት ዓብዪ ኣለዎ ማለት ቁፅሪ ኣቦ ወንበር ሃገራዊ ማሕበር መምህራን መምህር ስምዖን መሓርያ መወዳእታ ማሕበር ብዘይካቲ ኣብ ስሩዕ መስርሕ ምምሃርን ምስትምሃርን ዘለዎ ኣስተዋጽኦ ኣብ መደባት ምጥፋእ መሃይምነት ከምኡውን ንዝተጸገሙ ወገናት ደገፍ ኣብ ምግባር ብዓቕሙ ከም ዝሳተፍ ብምሕባር ምስ ሃገራውያንን ኣህጉራውያንን ማሕበራት ዝምድናታት ብምፍጣርን ብምድልዳልን ሙያዊ ዓቕሚ ኣባላቱ ክብ ንምባል ዘተባብዕ ንጥፈታት ከም ዘሰላሰለ ኣፍሊጦም ማሕበር መምህራን ኤርትራ ክልተ ክፋል እዩ ዘለዎ ሓደ ክፋሉ ሙያዊ ማሕበር ክኾን ከሎ እቲ ካልኣይ ክፋሉ ከዓ ምትሕጋዝ ማሕበር እዩ እቲ ናይ ሙያ ማሕበር ብቐንዱ ኣብ ትምህርቲ ኣብ ምዕባል ትምህርቲ ዘተኮረ ክኸውን እንከሎ ኣብ ትምህርቲ ክብል ከለኹ ኣብ ምዕባል መምህራን ኣብ ክብሪ መምህራን ኣብ መሰል መምህራን ዘተኮረ ክኸውን እንከሎ እቲ ካልኣይ ከዓ ኣብ ማሕበራውን ቁጠባውን ጉዳያት ናይ መምህራን ዘተኮረ እዩ እቲ ምትሕጋዝ ንብሎ ኩሉ መምህር ኣባል ናይ ማሕበር መምህራን እዩ ኩሉ መምህር ኣባል ማሕበር መምህራን ኮይኑ ማለት ግን ኩሉ መምህር ጠሊቑ ነቲ ማሕበር ይፈልጦ ማለት ኣይኮነን ስለዚ ኣባል ምዃን ጥራይ ዘይኮነ ተሳትፎ ምግባር እንተደኣ ኩሎም መምህራን ዘዝግብኦም ተሳትፎ ገይሮሙሉ ናብቲ ማሕበር እቲ ማሕበር ካብ ዘለዎ ንላዕሊ ክዓብን ካብ ዘለዎ ንላዕሊ ኣበርክቶ ክህብን ካብ ዘለዎ ንላዕሊ ከዓ ረብሓታት ንመምህራን ክህብ ይኽእል ስለዚ ነፍሲ ወከፍ መምህር ኣባል ናይዚ ማሕበር ኮይኑ ዘሎ ብግቡእ ነቲ ቅዋም ናይቲ ማሕበር ኣብ ነፍሲ ወከፍ ቤት ትምህርቲ ከዓ ስለ ዘሎ እዚ ቅዋም እዚ ብግቡእ ፈሊጡ ክገብሮ ዝግብኦ ኣበርክቶ ኣብቲ ማሕበር ክገብር ካብቲ ማሕበር ክረኽቦ ዝግብኦ ረብሓ ከዓ ክረክብ ይግብኦ ይላበዎም ዓመት ባሕቲ ግንቦት ሃገራዊ መዓል ሰራሕተኛታት ብመደባት ልምዓትን ልግሲ ደምን ክትጽምበል ብዘውፅኦ መደብ መሰረት ኣብ ዝተፈላለየ ከባቢታት ሃገርና ዝርከቡ ሰራሕተኛታት ወፈራታት ልምዓት የካይዱን ደም ይልግሱን ኣለዉ ኣብ ዞባ ሓጋዝ ናይ ዝተሰላሰለ ንጥፈታት ጸብጻብ ካብ ወኪል ሪና ሰምረዮ በፂሕና ኣሎ ሳምሶም ሃይለ ኣብ ዞባ ሓጋዝ መንእስያት ሰራሕተኛታት ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ዝወደቦ ወፈራ ልምዓት ተሰላሲሎም እቲ ብምትሕብባር ዝምልከቶም ኣካላት ኣብ ቤት ትምህርቲ ሕርሻን ቴክኒክን ሓጋዝ ዝተኻየደ ወፈራ ብመሰረቲ ሃገራዊ ኮንፌደሬሽን ሰራሕተኛታት ኤርትራ ዘውፅኦ መደብ ተተግቢሮም ነቲ መደብ ዘመጎሱ ተሳተፍቲ ብደረጃ ሃገር ዝዝከር ተመሳሳሊ በዓላት ብከምዚ ዝበለ ንጥፈታት ልምዓት ክበዓል ድርብ ረብሓ ከም ዘለዎ ገሊጾም እዚ ምኽንያት መዓልቲ ሰራሕተኛታት ከምዚ ዓይነት ወፈራ ጌርካ ነዚ ንልምዓት ምብጋሶም ብጣዕሚ ከይመስገንኩም ክሓልፍ ኣይደልኒ ከምዚ ከዓ ዓመት ክድገም ከዓ ተስፋ ገብር ሓላፊ ጨንፈር ሃኮሰኤ ኣብ ዞባ ዓንሰባ ኣቶ ብርሃን ገብራይ ኣብ ዝሃቦ ሓበሬታ እቲ ዝተኻየደ ንጥፈት ነቲ ዕዮን ሓምላይ ወፍሪ ዝብል ቴማ ኣህጉራዊ መዓልቲ ሰራሕተኛታት 2021 ዘንጸባርቕ ምዃኑ ብምጥቃስ በብኸባቢኡ ክቕጽል ምዃኑ ሓቢሮም ብሓፈሻ እቲ ከምዚ ካይዳ ናብ ኩለን ትካላት ውድባት ዘለዋ ካልኦቱን ዘይተወደባ ናይ መንግስቲ ሰራሕተኛታቱን ክነካይዶ ከም መደብ ሒዝና ኣለና ናብ ዒላበርድ ድሕሪኡ ናብ ኣዘል ድሕሪኡን ብሓፈሻ
ደረጃ ዞባ ኣብ ውሽጢ ከረን ክካየድ እዩ ዓብዩ እንታይ እቲ ዕላማ ኩሉ መንእሰይ ድዩ እቲ ሰራሕተኛ ብኩሉ ሞዳዩ ፍልጠቱ ዓጢቁ ንቁሕ ሰራሕተኛ ከም ዝመጽእ ንምግባር እቲ ዕላማ ናህና እዚ ከምዚ ኢሉ እንከሎ ብምምሕዳር ንኡዞባ ሓጋዝ ብዝተወደበ ወፈራ ኣብ ምምሕዳር ከባቢ ግላስ ካብ ግላስ ንኣሸራ ኣብ ዝወስድ ናይ ሓመድ ጽርግያ ጽገና ከም እተኻየደ ወኪል ኤሪና ሓቢሮም ኣብ ማእከል ጥዕና ዓዲ ጓዕዳድ ንኡዞባ ጋላ ነፍሒ ምክትታል ቅድሚ ዕርሲ ናይ ዝገብራ ኣዴታት ቁጽሪ ኣብ ቀዳማይ ርብዒ ዓመት 2021 ብ10 ሚእታት ከም ዝዓበ ሓላፊታ ማእከል ጥዕና ነርስ ምስጉን ዮሃንስ ገሊጾም ኣብቲ ማእከል ጥዕና ኣገልግሎታት ህጹጽ ረድኤት ምክትታል ተመላለስቲ ሕሙማት ክትትል ቅድሚ ድሕርን ሕርሲ ምክትታል ሕዱር ሕማማት ክታበት ቆልዑን ደቂ ኣንስትዮን ክትትል ዕቤት ህጻናት ከምኡውን ኣገልግሎት ላቦራቶሪ ከም ዝወሃብ ዝጠቐሰ ነርስ ምስጉን ወርሓዊ ኩነታት ጥዕኖኦም ንዝከታተሉ ሕሙማት ሽኮርያ ጸቕጢ ደምን ኣዝማን ግቡእ ሕክምናዊ ክንክንን ረድኤትን ምኽርን ከም ዝወሃብ ሓቢሩ ንሕሙማት ብሓፈሻ ንነፍሰ ጾራትን ህጻናትን ድማ ብፍላይ ጽፉፍን ስሉጥን ኣገልግሎትን ምሃብ ሓያል ጻዕሪ ከም ዝካየድ ጠቒሱ ድማ ኣብ ሸፈነ ክታበት ህጻናት ተመዝጊቡ ዘሎ ዕቤት መርኣያ ሰሪጡ ዘሎ ንቕሓት ከም ዝኾነ ኣብርሁ ኣብ ዞባ ጋላ ነፍሒ ሓንቲ ማእከል ጥዕናን 4 መደበራት ጥዕናን ክህልዋ እንከለዋ ማእከል ጥዕና ዓዲ ጓዕዳድ ንዓድታት መርሓኖ ሰላዓ ዳዕሮ ዓዲ ጓዕዳድ ዓዲ ቀ ዓዲ ጎንበሎ ዓዲ ምዘማት ዓዲ ጽናፍ ዓዲ ቀይሕን ላምዛን ንዝመጹ ኣገልግሎት ትህብ ኣብ ዞባ ዓረዛ ባህርያዊ ሃብቲ ብምዕቃብን እቶት ሕርሻን ምድንፋዕ ዝዓለመ ወፈራታት ምዕቃብ ማይን ሓመድን ኣብ ኩለን ምምሕዳራት ከባቢ ይካየድ ኣሎ እዚ ካብ መፋርቕ ዝሓለፈ ወርሒ ለካቲት ጀሚሩ ዝዕመም ዘሎ ስራሕ ኣብ ግራውትን ናይ መግሃጫ ቦታታትን ኮይኑ ምስራሕ ዛላታትን ከትርታትን ከምኡውን ምድልዳል ምድኳዕን ምልስላስን ከም ዘጠቓልል ወኪል ኤሪና ሓቢሩ ዛጊድ 1735 ሄክታር ከም ተፈወሰ ዝሓበረ ክኢላ ምዕቃብ ማይን ሓመድን ኣብቲ ዞባቶ መላእከ ፍሳሐ እቲ ስራሕ ክሳብ ምጅማር ክራማት ክቕጽል ምዃኑ ገሊጾም ኣብ ዞባ ዓረዛ ካብ ጠቕላላ ስፍሓት መሬት ኣስታት 15,000 ሄክታር ከም ዝሕረስ ይፍለጥ ክቡራት ተዓዘብቲ ድሕሪ ዝዓጻር መሰጋገሪት ናግራዊ ዜናታት ሒዘ ከም ለሰኩም ንምክታልኩም ክትቅጽሉ ደጊመ በወብሪ ዕድም ዜናው መሰናዶ ኤርቲቪ ናጽለ ክቡራት ተዓዘብቲ ስለምክታልኩም ኣዚናይና ነመስግን ዜና ወጻኢ ኣሜሪካ ዝወደበቶ ሃገራዊ ዋዕላ ንምምካት ክሊማዊ ለውጢ ካብ ሎሚ 22 ሚያዝያ ብማንዛ ይቃንዕ ኣሎ ኣብቲ ብመሪሕነት ፕሬዚደንት ጆ ባይደን ዝካየድ ዘሎ ዋዕላ ፕሬዚደንት ቻይና ሺ ጂንፒንግ ዝርከቦም መራሕቲ ልዕሊ 40 ሃገራት ይሳተፉ ኣለዉ ፕሬዚደንት ባይደን ብደረጃ ዓለም መጠን በከልቲ ጋዛት ክሳብ 2030 ብልዕሊ ፍርቂ ንምጉዳል ዝብል እማመ ንተጋባእቲ ከቕርብ ተሳተፍቲ ሃገራት ድማ መጠን ዝትፋ በካል ጋዛት ንምንካይ ስጉምታት ንምውሳድ መብጻዕታት ከኣትዋ ትጽቢት ከም ዝግበር ተገሊጹሎም መንግስቲ ኣሜሪካ መጠን ዝትፋ በካል ጋዛት ንምጉዳል ንዝወስዶ ስጉምታት ብዝምልከት መብጻዓ ብዘይምእታው ብሓያል ወገናት ክንቀፍ ጸኒሑ እዩ ኣብ ዓለምና ብመጠን ዝትፋ በካል ጋዛት ኣብ ቀዳማይ ደረጃ ዝስርዓ ኣሜሪካን ቻይናን ኣብዚ ሰሙን መገዲ ላዕለዎት ወከልተን ኣብ ዘካየዶ ርክብ ክሊማዊ ለውጢ ንምምካት ብሓባር ክሰርሓን ካልኦት ሃገራት ስጉምቲ ክወስዳ ከተባብዓን ከም ተሰማምዓ ይፍለጥ ኣባል ሃገራት ኤውሮጳዊ ሕብረት ትማል 21 ሚያዝያ ኣብ ዘካየዶ ርክብ መራሕቲ ሃገራት ክሳብ 2050 ካብ ትፋ በካሊ ጋዛት ነፃ ንምዃን ኣብ ዝኽእል ስምምዕ ከም ዝበጽሓ ይፍለጥ ፕሬዚደንት ሩስያ ቭላድሚር ፑቲን ሃገራት ምዕራብ አንጻር ሩስያ ዘካይዶ ዘለዋ ተጻቦታት ደረቱ ዝሓልፍ ቁልጡፍን ሓያልን ክብል ዝገልጾ መልሲ ግብሪ ከም ዝወሃቦ ኣጠንቂቖም ፕሬዚደንት ፑቲን ነዚ መጠንቀቕታ ዝሃበ ትማል 21 ሚያዝያ ኣብ ዝሃቦን ብማዕከናት ዜና ሃገሩ ብቐጥታ ዝተመሓላለፈን ዓመታዊ መደረ እዩ ኣብቲ ብቐንዱ መንግስትን ህዝብን ሩስያ ለበዳ ኮቪድ-19 ንምቁጻር ኣብ ዝወሰድዎ ስጉምትን ዝተጎናጸፉ ዓወትን ዘተኮረ መደረ ፕሬዚደንት ፑቲን ሃገሩ ዝምድናታት ምሽዕካር ድሌት ከም ዘይብላ
እንተኾነ ግን ብጽቡቕ ድሌት ንእትወስዶም ስጉምታት ከም ድኽመት ንዝሪኦ ዓጸፌታ ክትመልሰሉ ምዃና እዩ ኣነጺሩ ገለ ሃገራት ምዕራብ ንኣሜሪካ ንምሕጓዝ ተኽተኺ ክብል ዝገለጾ ስጉምቲ ይወስዳ ከም ዘለዋ ብኣብነት ኣሰኒ እውን ኣብሪሁ ፕሬዚደንት ፑቲን ነዚ ዝገልጽ ዘሎ ብጉዳይ ዩክሬንን ሩስያን ኣብ ወሰናስን መብረቓዊ ዩክሬን ተካይዶ ኣላ ዝተባሃለ ግዙፍ ወታደራዊ ምንቅስቓስ ምስ ሃገራት ምዕራብ ዝጸንሐ ምትፍናን ከም ዝዓረገ ኣብ ዝግለጸሉ ዘሎ እዩ ሩስያ ብወሽመጥ ክሬምያ ን6 ኣዋርሕ ዝቕጽል ተኸታታሊ ወታደራዊ ልምምድ ንምክያድ ንዘውጻእቶ ውጥን በቲ ስትራቴጂካዊ ማያት ንዝካየድ ምንቅስቓስ ንምዕጋት ዝወሰደ ምዃኑ እያ ኣሜሪካ ትኸስስ ዘላ ሩስያን ሃገራት ምዕራብን ብጉዳይ ቤላሩስ እውን ከም ዘይተቓድዋ ይፍለጥ ምምሕዳር ፕሬዚደንት ባይደን ኣብ ዝሓለፈ ሰሙን ኣብ ልዕሊ ሩስያ ሓድሽ ገዳታት ብምጽራቕ ኣብ ሃገሩ ዝነጥፉ ዲፕሎማስኛታት ናይ ምብራር ስጉምቲ ድሕሪ ምውሳዱ ሩስያ ተመጣጣኒ ክትብል ዝገለጸቶ መልሰ ግብሪ ከም ዝሃበትሉ ይዝከር ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 315,000 ሓድሽ መልከፍቲ ኮሮና ቫይረስ ተመዝጊቡ እዚ ኣሃዝ ብደረጃ ዓለም ኣብ ውሽጢ ሓደ መዓልቲ ካብ ተመዝገበ መጠን መልከፍቲ እቲ ዘለዓለ ምዃኑ ጸብጻባት ጥዕና ሓቢሮም እዚ ሓድሽ ኣሃዝ ኣብ ህንዲ ንጠቕላላ መጠን መልከፍቲ ናብ እስታት 16 ሚልዮን ክብ ኣቢሉ ኣሎ ህንዲ ብመጠን መልከፍቲ ናይቲ ለበዳ ንኣሜሪካ ተኸቲላ ኣብ ካልኣይ ደረጃ ተሰሪዓ ኣላ እዚ ከምዚ ኢሉ እንከሎ ኣብቲ ሃገር ኣብ ዝሓለፈ 24 ሰዓታት ኣስታት 2,100 ሰባት ከም ዝሞቱ ዝገለጹ ጸብጻባት ጠቕላላ መጠን ሞት ናብ ልዕሊ 185,000 ዓሪጉ ከም ዘሎ ኣረድዮም ዋንነት ኢንዶኔዝያ ዝኾነ ሳብማሪን ትማል 21 ሚያዝያ ኣብ ከባቢ ደሴት ባሊ ኣብ ልምምድ ኣብ ዝነበረትሉ እዋን ካብ ራዳር ከም ተሰወረት ይግለጽ ኣሎ እታ 53 ኣባላት ጽዒና ኣብ 700 ሜትሮ መዓመቕ ማያት ልምምድ ተካይድ ዝነበረ ሳብማሪን ብዘጋጠመ ሓደጋ ጥዒላ ክትከውን ከም እትኽእል ኣፈናዊ ግምታት ኣሎ ዛጊድ ብዝተኻየደ ናይ ምድሓን ስርሒት እታ መርከብ ኣብ ዝተሰወረትሉ ከባቢ ዝለሓኾ ነዳዲ ከም ተረኸበ ተፈሊጡ ኣሎ መንግስቲ ኢንዶኔዝያ ጎረባብቲ ሃገራት ነቲ ህይወት ናይ ምድሓን ስርሒት ክጽንበርኦ ሓቲቱ ኣሎ ወታደራዊ ዓቕማ ንምድንፋዕ ትሰርሕ ከም ዘላ ትሕብር ኢንዶኔዝያ ካብ ጀርመንን ደቡብ ኮርያን ዝዓደገተን 5 ሳብማሪናት ኣብ መሳርዕ ምክልኻላ ከም ዘለዋ ጸብጻባት ይጠቕሱ ኣብ ሰሜናዊ ሸነኽ ናይጀርያ ኣብ ዩኒቨርሲቲ ብዝተፈጸመ ሓድሽ መጥቃዕቲ ሓያሎ ተምሃሮ ብዕጡቓት ከም ተጨወዩ ይጋዋሕ ኣሎ በቲ ኣብ ኣውራጃ ካዱና ዝተፈጸመ መጥቃዕቲ ሓደ ካብ ሰራሕተኛታት ናይቲ ዩኒቨርሲቲ ክቕተል እንከሎ 20 ተምሃሮ ድማ ደሃዮም ከም ዝጠፍአ ምምሕዳርቲ ዩኒቨርሲቲ ገሊጹ ዛጊድ ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ መቕፀልታ ናይቲ መባድልቲ ንምርካብ ተባሂሉ ኣብቲ ከባቢ ክካየድ ዝጸንሐ ተደጋጋሚ ጭውያ ክኸውን ከም ዝኽእል ሰምዝታ ምዕራብ ኣፍሪቃዊት ሃገር ይእምቱ ኣብ ዝሓለፈ ወርሒ መጋቢት 39 ተምሃሮ መንነቶም ዘይተፈልጠ ዕጡቓት ከም ተጨወዩ ይዝከር ኣብ ናይጀርያ ካብ ወርሒ ታሕሳስ 2020 ንድሓር ብውሕዱ 730 ተምሃሮ ብዕጡቓት ከም ተጨወዩ ገለ ካብኣቶም ድማ ገና ደሃዮም ጠፍዩ ከም ዘሎ ጸብጻባት ጸጥታ ሃገር የነጽር ናይ መወዳእታ ዜና ኣብ አንጎላ ኣብዚ ሳልሲ እዚ ዝወቕዐ ብርቱዕ ዝናብ ዘሰዓቦ ሓደጋታት ዕለቕለቕ ሰብኣዊ ንዋታውን ክሳራታት ኣውሪዱ በቲ ባህርያዊ ሓደጋ ብውሕዱ 14 ሰባት ከም ዝሞቱን ኣሽሓት ስድራ ቤታት ብዘይ መጽለሊ ከም ዝተረፉን ሰመዚ አንጎላ ገሊጾም በቲ ሓደጋ ብፍላይ ኣብ ርእሰ ከተማ ሉዋንዳ ከቢድ ንዋታዊ ዕንወት ከም ዝሰዓበ እቶም ሰብ ስልጣን ብተወሳኺ ኣረድዮም ኪላታት ሜትሮሎጂ አንጎላ ኣብቲ ከባቢ ዝወቅዕ ዘሎ ዝናብ ክቕጽል ከም ዝኽእል ይእምቱ ብምህላዎ ኩሉ መድያዊ ክሳራታት ክዛይ ተኽእሎ ከም ዘሎ ሓቢሮም ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ የመስግን ስዒቡ ዝቐርብ መደብ ተኸታታሊ ፊልም ማይ ጨሎ መበል 73 ክፋልያ ብወገነይ ግን ሰላም